ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ረቡዕ 2 ሕዳር 2022 እዩ። ክትከታተሉ ብኽብሪ እናዓደምና፣ ከም ወትሩ ዜና ከነቐድም ኢና። ኣርእስታት እንሆ። ሰራዊት ኤርትራ ኣብ ዝኣተወን ከተማታት ትግራይ ቅትለትን ዝምታን ይፍጽም ኣሎ ክብል ኣሶሽየትድ ፕረስ ጠቒሱ። ኢትዮጵያ ኣብ ክልል ኦሮምያ 27 ሰባት ብዕጡቓት ተጨውዮም። መበል 31 ስሩዕ ዋዕላ ቤት ምኽሪ ማሕበር ሃገራት ዓረብ ኣብ ኣልጀርያ ይካየድ ኣሎ። هذه إذاعة إرنا. ናብ ዝርዝራቱ ምስ እንኣቱ ድማ፣ ሰራዊት ኤርትራ ኣብ ዝኣተወን ከተማታት ትግራይ ቅትለትን ዝምታን ይፍጽም ኣሎ ክብል ኣሶሽየትድ ፕረስ ንነበርትን ሰራሕተኛታት ኣህጉራውያን ትካላትን ብምጥቃስ ኣቃሊሑ። እቲ ሰራዊት ኣብ ዝኣተወን ከተማታት ሽረ፣ ኣኽሱምን ዓድዋን ዝዘመቶ ንብረት ብመካይንን ኣግማልን ናብ ኤርትራ የግዕዝ ከም ዘሎ ዝጠቐሰ እቲ ኣገልግሎት ዜና፣ ኣብ ጎኑ ተሰሊፉ ዘሎ ሰራዊት ኢትዮጵያ ደው ከብሎ እንተፈተነ እውን ልዕሊ ዓቕሙ ምዃኑ ገሊጹ። ኣብ ከባቢ ኣኽሱም ሲቪል ዝተኸድኑ ኣርባዕተ ሰባት ተቐቲሎም ከም ዝረኣየ ናብ ሽረ ዘምርሕ ዝነበረ ሰራሕተኛ ትካል ግብረ ሰናይ ነቲ ኣገልግሎት ዜና ናይ ዓይኒ ምስክርነቱ ሂቡ። ሰራዊት ኤርትራ ኣብ ልዕሊ እዚ ኣብ ገጠራት ንዝተዘርአ ኣካል ከም ናይ ዝሓለፈ እዋን ብሓዊ የቃጽል ከም ዘሎ ጸብጻብ ኣሶሽየትድ ፕረስ ኣመልኪቱ። ኣብ ትግራይ ከም ቴሌፎንን ኢንተርነትን ዝኣመሰለ መራኸቢታት ተቋሪጹ ምስ ምህላዉ፣ ኣብዚ ክልተ ኣዋርሕ ኣሕሊፉ ዘሎ ዳግም ዝተወልዐ ኲናት ዝወርድ ዘሎ ዕንወት ንምርግጋጽ ኣጸጋሚ እዩ። ኣሶሽየትድ ፕረስ ብዛዕባ እቲ ካብ ነበርትን ሰራሕተኛታት ኣህጉራውያን ትካላትን ዝኣከቦ ንቕትለትን ዝምታን ዝምልከት ዘቕረቦ ሓበሬታ ንመንግስቲ ኢትዮጵያ ተወኪሱ መልሲ ከም ዘይረኸበ ኣፍሊጡ። ሰራዊት ኤርትራ ካብ 6 ክሳብ 12 መስከረም ኣብ ዝነበረ ግዜ ኣብ ሸራሮ ስደተኛታት ኤርትራ ዝርከብዎም ብውሕዱ 40 ሰላማውያን ሰባት ቀቲሉ ክብል ኣምነስቲ ኢንተርናሽናል ብ24 ጥቅምቲ ኣብ ዝዘርግሖ መግለጺ ከሲሱ እዩ። ኣብ ኢትዮጵያ ክልል ኦሮምያ ኣብ ዝሓለፈ ሰሙን ብውሕዱ 27 ሰባት ብዕጡቓት ከም ዝተጨውዩ ተሓቢሩ። ኣብ ናይ 12 ክፍሊ መልቀቒ ፈተና ወይ ማትሪክ ተሳቲፎም ካብ ቤኒሻንጉል ጉሙዝ ከተማ ኣሶሳ ናብ ካሚሺ ንምእታው ብመኪና ይጓዓዙ ካብ ዝነበሩ 16 ተምሃሮ ኣብ ዞባ ምዕራብ ወለጋ ብዕጡቓት ከም ዝተጨውዩ ዶቸቬሌ ንሰበ ስልጣን እቲ ዞባ ብምጥቃስ ኣረጋጊጹ። ኣብ ካልእ ፍጻሜ ድማ ኣብ እቲ ክልል ዞባ ሰሜን ሸዋ ዕጡቓት ን11 ኣገልገልቲ ሓንቲ ቤተ ክርስቲያን ከም ጨወዩ ፈነወ ዜና ኦርቶዶክስ እታ ሃገር ኣመልኪቱ። እቶም ዕጡቓት ኣብ ከተማ ጉርሻ ናብ እትርከብ ቤተ ክርስቲያን ልደታ ብ28 ጥቅምቲ ለይቲ ብምእታው ኣብ ዝኸፈትዎ ተኹሲ ንሓደ ዲያቆን እውን ከም ዝቐተሉ እቲ ፈነወ ሓቢሩ። ፈደራላዊ መንግስቲ ኢትዮጵያ ብዛዕባ እቲ ኣብ ክልል ኦሮምያ ዝተፈጸመ ምጭዋይ ዓሰርታት ዜጋታት ብዝምልከት ዛጊት ሓበሬታ ኣይሃበን። ኢትዮጵያ ሓንቲ ካብተን ድሕነትን ጸጥታን ዜጋታተን ከውሕሳ ዘይከኣላ ሃገራት ዓለምና ኮይና ከም ዘላ ጸብጻብ ትካል ኣህጉራዊ ቅልውላው የገንዝብ። መበል 31 ስሩዕ ዋዕላ ቤት ምኽሪ ማሕበር ሃገራት ዓረብ ኣብ ኣልጀርያ ከተማ ኣልጀርስ ይካየድ ኣሎ። እቲ ባሕቲ ሕዳር ዝተኸፍተ ዋዕላ ማሕበር ሃገራት ዓረብ ኣንጋዲት ኣልጀርያ ትርከበን ሃገራት ዓረብ ምስ እስራኤል ወግዓዊ ዝምድና ካብ ዝምስርታ ንመጀመርያ እዋኑ ዝካየድ ዘሎ እዩ። ብዘይካታ ብሰንኪ ኲናት ካብ 2011 ኣትሒዛ ደስኪላ ዘላ ሶርያ ብምሉአን 21 ኣባላት ሃገራት ይሳተፋ ኣለዋ። ዝበዝሓ ሃገራት ብመራሕተን ክውከላ እንከለዋ፣ ስዑዲ ዓረብ፣ ባሕረይን፣ ዖማን፣ ሞሮኮን ሊባኖስን ልኡኻተን ጥራየን ሰዲደን። ኣሕመድ ኣቡልገይት፣ ዋና ጸሓፊኡ ማሕበር ሃገራት ዓረብ፣ ሎሚ 2 ሕዳር ኣብ ዝዛዝሞ ዋዕላ፣ ኣብ ውሕስነት መግብን ጸዓትን፣ ህልው ኩነታት ጸጥታ ዞባ ማእከላይ ምብራቕን ወሰናስን ቀይሕ ባሕርን፣ ዞባውን ኣህጉራውን ዲፕሎማሲ ኣባላት ሃገራት፣ ከምኡ ድማ ምምላስ ሶርያ ናብቲ ማሕበር ኣብ ዝብሉ ነጥብታት ከም ዝትዩ ተሓቢሩ። ክቡራት ሰማዕትና፣ ዜና ተዛዚሙ ኣሎ።